ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ሎሚ ትሕዝቶና ስነ ጽሑፍን ቆልዑን ዝምልከት ክኸውን እዩ። ኣብዚ ኣብ ስቱድዮና ድማ በዓል ሞያ ስነ ማሕበረሰብ ወይ ድማ ስነ ሕብረተሰብ ተረኺቡ ኣሎ። ብዓይኒ ስነ ሕብረተሰብ ከ ስነ ጽሑፍ ንቆልዑ ዝዳሎ ብኸመይ ይጥመት ዝብል ክንድህስስ ኢና። ጋሻና ምሁር ዓውዲ ስነ ሕብረተሰብ ቀሺ ኢዮቤል ቀሺ ክፍለ ማርያም እዩ። ቀሺ ኢዮቤል ቀሺ ክፍለ ማርያም ኣብ ሚኒስትሪ ዕዮን ማሕበራዊ ድሕነት ሓላፊ ኣሃዱ ውጥን እዩ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ፈለማ ቀሺ ኣዝየ የመስግነካ። ኣልዒልናዮ ዘለና ኣርእስቲ ዳርጋ ንኹሉ ኣካል ሕብረተሰብ ክትንክፍ ዝኽእል እዩ። ስነ ጥበብ ብሓፈሻ፣ ስነ ጽሑፍ ከኣ ብፍላይ ንቆልዑ ብኸመይ ይሪኦም? ናይ ስነ ሕብረተሰብ ምሁራት ከ ነዚ ብኸመይ ትርእይዎ? እሺ፣ ኣነ እውን የመስግነካ። ስነ ጥበብ ንቆልዑ ብኸመይ ይሪኦም ኣብ ዝብል ሕቶ፣ መጀመርታ በታ ቀዳመይቲ ከምልሰልካ፣ እቲ ስነ ሕብረተሰብ ስነ ጽሑፍን ብኸመይ እዮም ዝዛመዱ? ሓደ፣ ክልቲኣቶም ኣብ ሓደ ነገር ዘተኩር እዮም፣ ኣብ ሕብረተሰብ ዘተኩር እዮም። ስነ ጽሑፍ ናቱ ባይታ ሕብረተሰብ እዩ። ኣብ ውሽጢ ሕብረተሰብ፣ ብዛዕባ ሕብረተሰብ፣ ተራታት ኣብ ውሽጢ ሕብረተሰብ ዘሎ ዝገብር ነገር እዩ ማለት እዩ። ስነ ሕብረተሰብ ከዓ ብዛዕባ ሕብረተሰብ ዘጽንዕ እዩ። ስለዚ ክልቲኣቶም እቲ ናቶም ሓሳባት ዝዓርፈሉ፣ ተግባራት ዝዓርፈሉ ነገር እቲ ሕብረተሰብ እዩ። ስለዚ ክልቲኣቶም በዚ ይዛመዱ እዮም። ክልቲኣቶም ከዓ ኣብ ቆልዑ ይግደሱ። ሕጂ ኣብ ቆልዑ ብምንታይ እዮም ክልቲኣቶም ዝግደሱ? ሕብረተሰብ ቀጻልነት ክህልዎ ተደኣ ኮይኑ፣ በቲ ቋንቋ ናይ ስነ ሕብረተሰብ ማሕበራዊ ቅዳሕ ዝበሃል ኣሎ። ማሕበራዊ ቅዳሕ እንታይ ማለት እዩ? ሓደ ሕብረተሰብ ኣሎ። እዚ ሕብረተሰብ እዚ ናብ ተሰጊሩ ተቐዲሑ እዩ ዝሓልፍ። እቲ ሕብረተሰብ ቀጻልነት ዝህልዎ ማለት ኣብ መዋቕራቱ፣ ኣብ ኣተሓሳስብኡ፣ ኣብ ኣካይድኡ ተቐዲሑ ናብቲ ይሰግር። እዚ ከዓ ብመስርሕ ምምሕባር ዝሓልፍ ነገር እዩ ማለት እዩ። ስለዚ ክልቲኣቶም ኣብ ቆልዑ ይግደሱ። እቲ ስነ ጽሑፍ ኣብ ቆልዑ ዘገድሰሉ ምኽንያት ቀጻልነት ሕብረተሰብ እንተሃልዩ ጥራሕ እዩ ስነ ጽሑፍ ከዓ ቀጻልነት ዝህልዎ። ስነ ሕብረተሰብ ከዓ ኣብ ቆልዑ ይግደስ። እቲ ሕብረተሰብ ኢሉ ዘጽንዖ ዘሎ ነገር ቆልዑ እንተሃልዮም ጥራሕ እዮም ቀጻልነት ዝህልዎ። ስለዚ ክልቲኣቶም ኣብዚ ይግደሱ እዮም፣ ይተኣሳሰሩ እዮም ማለት እዮም። ነቲ ስነ ጽሑፍ እውን እቲ ስነ ሕብረተሰብ ይጸልዎ እዩ። ስነ ሕብረተሰብ ብዛዕባ ዘመናዊ ሕብረተሰብ እዩ ዘጽንዕ። ሕጂ ኣብ ስነ ሕብረተሰብ ሰለስተ ማይ ቤታት ኣለዉ። ቅድመ ዘመናውነት፣ ዘመናውነት፣ ድሕረ ዘመናውነት ዝበሃሉ ማለት እዩ። ሕጂ ኣብ ድሕረ ዘመናዊ ወይ ከዓ ሕብረተሰብ ፍልጠት ዝበሃል ኢና ዘለና። ስለዚ ኣብ ድሕረ ዘመናዊ ሕብረተሰብ እንታይ ዓይነት ኣተሓሳስባ እዩ ዘሎ? ብዛዕባ እዚ ኣተሓሳስባ እዚ ስነ ሕብረተሰብ እጽንዕ። እቲ ስነ ጽሑፍ ዝነጥፍ ኣካል ከኣ ነዚ ድሕረ ዘመናውነት ዘሎ ሕብረተሰብ እንተ ደኣ ክገልጾ ኮይኑ፣ ብዛዕባኡ ክዋሳእ ኮይኑ፣ ልክዕ ኣብቲ ድሕረ ዘመናዊ ዘሎ ህይወት እዩ ዝነብር ማለት እዩ። እቲ ቆልዓ ከኣ ኣብቲ ድሕረ ዘመናዊ ዘሎ ወይ ከኣ ናይ ሕብረተሰብ ፍልጠት ኢልና ንገልጾ እዩ ዝነብር ዘሎ። ስለዚ ኩሎም ተኣሳሲሮም ዝኸዱ፣ እቲ ሓደ ነቲ ሓደ እናመገቦ ወይ ከኣ እናነቐፎ ዝኸይድ እዩ። ብክልቲኣቶም ወገን እቲ ስነ ጽሑፍ ንስነ ሕብረተሰብ ዝጸልዎ፣ ስነ ሕብረተሰብ ከኣ ስነ ጽሑፍ ዝጸልዎ ማለት እዩ። ኣብታ ሓንቲ ሕቶ ንምምላስ፣ ስነ ጽሑፍ ንቆልዓ ብኸመይ እዩ ክሪኦ ዘሎ ኣብ ዝብል ማለት እዩ። ሕጂ ስነ ጽሑፍ ክንብል ከለና ሓደ ጸሓፊ ኣካል ኣሎ። ዝጸሓፍ ነገር ከኣ ኣሎ ማለት እዩ። ሕጂ እከለ መጽሓፍ ጽሒፉ እንተ ደኣ ኢልና፣ በዓል ቤት ናይቲ ነገር ጸሓፋይ እዩ። ጸሓፋይ። እቲ ናይ ጸሓፋይ ሓሳባትን ተግባራትን ዝዓርፈሉ ከኣ እቲ መጽሓፍ ትሕዝቶ ኣለዎ ማለት እዩ። ስለዚ ሓደ ጸሓፋይ ነቲ ዝነብረሉ ዘሎ ሕብረተሰብ ብመጽሓፉ ገይሩ ይገልጾ፣ የንጸባርቖ፣ ይነቕፎ፣ ይምጉሶ ማለት እዩ። ሕጂ እቲ ጸሓፋይ መጽሓፍ ክጽሕፍ ከሎ ኣብ ውሽጢ ድርሰቱ በዓል ቤትን ኣብቲ ውሽጢ ድርሰት ማለት እዩ። ናይቲ በዓል ቤት ሓሳባት፣ ተግባራት ዝዓርፈሉ ስም ወይ ኣካል ኣሎ ማለት እዩ። ኣብዚ ኣብቲ ውሽጢ መጽሓፍ ዘለዉ ምብህሃላት ናይቶም ክልተ ኣካላት፣ እቲ ሳልሳይ ኣካል ዘንብብ ዘሎ ምስኦም ብመንፈስ፣ ብስምዒት፣ ብገምሪ እናተዋስአ እዩ ዝኸይድ። ክተንብብ ከለኻ እቲ መጽሓፍ ምስቲ ጸሓፋይ ትቋየቕ፣ ትሕጎስ፣ ትነቅፍ፣ ትሓርቕ ኢኻ። እቲ ጸሓፋይ እንታይ ዝገብር ዘሎ? በቶም ኣብኡ ዘሎ ገጸ ባህርያት ማለት እዮም። እቶም ጠባያት። እቶም ጠባያት ክልተ ኣንፈት እዩ። ፈጻሚ ኣካልን ናይቲ ፈጻሚ ኣካል ሓሳባትን ተግባራትን ዝዓርፈሉ ኣካል ከኣ ኣሎ። ኣንባባይ ምስዞም ክልተ ሰባት እዩ ዝዋሳእ፣ ምስዞም ክልተ ኣካላት እዩ ዝዋሳእ ከንብብ ከሎ። ኣብ ዝዋሳኣሉ ሕጂ ምትህንናጽ ኣሎ ማለት እዩ። ነቲ መጽሓፍ ክነቕፎ ክእል እዩ፣ ክምጉሶ ክእል እዩ። እቲ መጽሓፍ እውን ነቲ ዘንብብ ዘሎ ኣካል ክጸልዎ ክእል እዩ። እዚ እንተ ደኣ ኮይኑ ኣብ ቆልዓ ንመለስ ሕጂ። ቆልዓ እንታይ እዩ? ከምታ ኣብ ሓንቲ ወረቐት ክንጽሕፍ ከለና ጥራያ ዝኾነ ነገር ዘይጸሓፈትላ፣ ኣእምሮ ናይ ቆልዓ ናጻ እዩ። ናጻ። ስለዚ ሕብረተሰብ ይኹን ስድራ ቤት ይኹን ኩሉ ኣብ ምንታይ እዩ ዝጽሕፍ ማለት እዩ? እቲ ደራሲ ኣብ ርእሲ እቲ ቆልዓ ይጽሕፍ ኣሎ። እቲ ደብተር ናይቲ ደራሲ ሕጂ ኣእምሮ ናይቲ ቆልዓ እዩ። እቲ ናጻ ዝኽእሎ ኣእምሮ ናይቲ ቆልዓ እዩ። ስለዚ እንታይ ዓይነት ሕብረተሰብ ክህልወካ እዩ ብመገዲ ነቶም ቆልዑ ዝጸልዎም ዘሎ እቲ ደራሲ ወሳኒ እዩ። ንሕብረተሰብ ምሉእ ዝጸሊ እዩ እቲ ደራሲ። ንህጻናት ብኸመይ እዩ ክጸልዎም ኣብ ድርሰቱ? እንታይ ዓይነት ዝምድና እዮም ክገብሩ ምስቲ ዝጽሕፍዎ ዘሎ ነገር? ኣብ ህይወቶም ነቲ ዝጽሕፎ ዘሎ ነገር ንሱ ብኸመይ እዩ፣ እቶም ቆልዑ ብኸመይ እዮም ክወስድዎ? ሕጂ እቲ ስነ ጽሑፍ ብኸመይ ይጸልዎም ንህጻናት ኣብ ዝብል ብጣዕሚ ይጸልዎም። ንህጻናት ብምጽላው ከኣ ንምሉእ ሕብረተሰብ ይጸሉ ማለት እዩ። ስለዚ ደራሲ ኣብ ወረቐት ክደርስ ከሎ ካብ ወረቐት ናብ ኣእምሮ ሰባት እዩ ዝኸይድ። ዕድመ ዝበሰለ ሰብ ብዙሕ ተመክሮ ዘለዎ ንነገራት ክመሚ ይኽእል እዩ። ህፃን ግን ኣእምርኡ ጥሩሕ እዩ ዘሎ፣ ዘይተፃሕፎ ደብተር እዩ። ስለዚ እቲ ዝወሃብ ነገር ኣብኡ ከሎ እዩ ዘቐምጦ ማለት እዩ። ስለዚ ደራሲ ብቐጥታ ኣብ ኣእምሮ ናይ ሓደ ህፃን፣ ናይ ሓደ ቆልዓ ዝኣቱ። ስለዚ ፅልውኡ ካብ ዓበይቲ ሰባት ኣብ ህፃናት ዝያዳ ፀላዊ ክኸውን ማለት እዩ። ድምር ናይዞም ቆልዑ ሽዑ ሓደ በብደረጅኡ ዕድመ ዕድመ እናወሰኸ ሕብረተሰብ ትፈጥር ማለት እዩ። ስለዚ ድምር ናይ ስነ ጥበባውያን ከዓኒ ሕብረተሰብ እንታይ ክመስል ብመገዲ ኣብቶም ቆልዑ ዝገበርዎ ፅልዋ መሰረታዊ ክሳይ ይገብሩ ማለት እዩ። ፅቡቕ። መብዛሕትኡ እዋን እዞም ሃየስቲ ኣብዚ ኣተኪሮም በዚ መዳይ እዚ እዮም ዝርእይዎ። ምኽንያቱ እቲ ኣብ ህፃን ወይ ቆልዓ ትሃንፆ ኣተሓሳስባታት ነቲ ሕብረተሰብ ወሳኒ እዩ። ከዕንዎን ከልምዖን ስለ ዝኽእል። ብኻልእ ሸነኽ ህፃን ውፅኢት ናይ ሓንቲ ስድራ እዩ። ስነ ፅሑፍ ከ ንስድራ ቤት ብኸመይ እዩ ከንፀባርቖ ዝግባእ? ሕጂ ስድራ ቤት መጀመርታ ነቲ ቆልዓ ብኸመይ ይጸልዎ? ሕጂ ስነ ጽሑፍ ከብዝዓቶም ስድራ እንታይ ይብል? ኣቦን ኣደን ኣሎ። ሕጂ ቀዳሞት ኣርኣያ ናይ ሓደ ህፃን ኣቦን ኣደን እዮም። ንኣብነት መጀመርታ ህፃን ኣቦኡ ኩሉ ነገር ዝኽእል እዩ ዝመስሎ። ኩሉ ዝፈልጥ፣ ዘይገብሮ ነገር ዘይብሉ ኣቦ እዩ ኮይኑ ዝስምዖ። ምስ ዕድመ ሽዑ ኣቦኡ ሕፅረታት ከም ዘለዎ ይፈልጥ ማለት እዩ። ሕጂ ኣብቲ መጀመርታ ነቲ ቆልዓ ብኸመይ ኢኻ በታ ስድራ ቤት ጌርካ ትጸልዎ? ብዛዕባ ስድራ ቤት ዝጽሕፉ ጸሓፍቲ ኣለዉ። ነታ ስድራ ቤት እንታይ ዓይነት ስእሊ እዮም ክህብዋ ዝግብኦም? እቲ ቆልዓ ነታ ስድራ ቤት በቲ ሚሳላዊ ኣተሓሳስባ እዩ ዝፈልጣ። ብሓሳብ ጥራሕ እዩ ዝፈልጣ ነታ ስድራ ቤቱ። ኣብ ተግባራዊ ዓለም ኣይከደን ኣሎ። እንጂ ብሓሳብ ኣቦኡ ኩሉ ነገር ዝኽእል እዩ። ብሓሳብ ኣዲኡ ኩሉ ነገር ክትሰርሕ ትኽእል እያ። ስለዚ ኣብ ከምዚ ነገራት እቲ ጽሑፍ ኣብ መንጎ እቲ ስነ ጽሑፍ፣ እቲ ጸሓፊ ደራሲ ኣብ መንጎ ይኣቱ ማለት እዩ። ንኣብነት ከንብብ ኣብ ዝጅምረሉ እቲ ህፃን፣ ንህፃናት ተባሂሉ ዝዳሎ ጽሑፋት ምስቲ ኣብቲ ህፃን ዘሎ ኣተሓሳስባ ዝጋራጮ ክኸውን የብሉን። ብደረጃ ብደረጃ ምስቲ ህፃን ዝኸይድ፣ ብዕድሚኡ ዝኸይድ፣ ምስቲ ንሱ ክሓስቦ ይኽእል ስነ ኣእምራዊ ቁመና ናቱ እንታይ እዩ? እቲ ስነ ሕብረታዊ ትሕዝቶ ናይቲ ቆልዓ እንታይ እዩ? ኣብ እንታይ ደረጃ በፂሑ ኣሎ? ስለዚ እቲ ዝፀሓፍ ስለ ምፅሓፍ ክፀሓፍ ኣሎ ኢልካ ዘይኮነ፣ ከከም ደረጅኡ ወዲ ክንደይ ዓመት እዩ፣ ንኡ ዝኸውን ፅሑፍ ከ እንታይ እዩ ወሳኒ እዩ። ስለዚ ብዛዕባ ስድራ ቤት ክፅሕፍ ከሎ ሓደ ሰብ ልክዕ ከምቲ ንሱ ዝሓስቦ ጽቡቕን ኣወንታውን ንኡ ዝድርዕ ሓሳባት ኢኻ ከተምጽኣሉ ዝግባኣካ። እንተ ደኣ ከምኡ ዘይጌርካ ናይ ተራ ግርጭት የጋጥሞ እቲ ቆልዓ። ናይ ተራ ግርጭት እንታይ ማለት እዩ? ንሱ ብዛዕባ ስድራ ቤቱ ዝሓስቦኒ፣ እቲ ጸሓፊ ብዛዕባ ስድራ ቤቱ ዝብሎ ዘሎን በቦይኑ ይኸውን። ነዚኦም ክልተ ኣትዮም መምዩ ከምጽእ ሕጂ የጸግሞ ማለት እዩ። ካልእ እቲ ዝደርስ ዘሎ ኣካል ብፍላይ ኣብታ ስድራ ቤት ገጸ ባህርያት ዘልብሶም ማለት እዮም። ንኣብነት ስድራ ቤት ንውላድ ትቐጽዕ እያ። ኣብ ሕብረተሰብ ካብ ሕብረተሰብ ፋለ ሕጂ እቲ መቕጻዕ ኣባና ቆልዓ ክግናሕ ኣለዎ። እቲ ባህሊ ከምኡ እዩ ዝነግረካ። ኣብ ካልእ ሕብረተሰባት ግን እቲ ቆልዓ ናጻ ኮይኑ ዝዓቢ ክብል ይኽእል እዩ። ንኣብነት ኣብ ናይ ምዕራባዊ ዓለም ቆልዓ ዝኾነ ነገር ጸቕጢ ክግበረሉ የብሉን ይበሃል። ኣባና ግን እቲ ኣገባብ ኣመሓሓብራ ኣብቲ ሕብረተሰብ ስርዓት ብዘልብስ መገዲ ነፍሲ ወከፍ ዓቢ ሰብ ወላ ኣብ ጎደና ሓላፍነት ተሰኪሙ ንቆልዑ ሕማቕ ትገብሩ ኣለኹም ኣይትገብሩን ኣለኹም እናበለ ዝኸይድ እዩ። ኣብ ከምዚ ዓይነት መድረኽ ሕጂ እቲ ንስኻ ትጽሕፎ ዘለኻ ምስቲ ሕብረተሰብ ዝጠልቦ ነገራት ተሳንዩ ተቓድዩ ክኸይድ ክእል ኣለዎ። እንተ ደኣ ኣብ ካልእ ሕብረተሰብ ዘሎ ነገር ቅድሕ ኣቢልካ ጽሒፍካ ኣምጺእካ፣ ንኣብነት ኣብ ካልእ ሕብረተሰብ ናይ ተነዓቢ ህፃን ገጸ ባህርያት ዘለዎ ጽሕፈት ክጽሕፍ ተጻሕፈ ብዙሕ ክህሉ ይኽእል እዩ። ኣብ ውሽጢ ሕብረተሰብ ኣምጺእካ ከምኡ እንተ ደኣ ኣምጺእካ እቲ ቆልዓ ነቲ ባህርያት ኣብቲ ጽሑፍ ዘንበቦ ይለብሶ ማለት እዩ። ስለዚ ኣብቲ ሕብረተሰብ ፍጮ ክኸውን ኣሎ። ናይ ፍጮ ባህርያት ኣምጽእ፣ ምስቲ ንየማን ኣይሰምርን እቲ ህፃን ማለት እዩ። ቆልዓ ኣብቲ ሕብረተሰብ ብዝግበጋባ ኣይከይድን። ስለዚ እቲ ደራሲ ነታ ስድራ ቤት ልክዕ በቲ ክትውከሎ ዘለዎ ኣብቲ ሕብረተሰብ ኣወንታዊ፣ ኩሉ ግዜ ሕብረተሰብ ክትሃንጽ ትሓስብ ኣለኻ ኮይንካ፣ እቲ ስነ ጽሑፍ ዝገብር ዘሎ ሰብ ናቱ መገዲ ኣሎ። ኣነ ከም ናይ ስነ ሕብረተሰብ በዓል ሞያ ግን ስነ ሕብረተሰብ ብኣወንታዊ መገዲ ተሃኒጹ ክብርታቱን ባህልታቱን ተሓልዩ ክሰግር እየ ዝደሊ ማለት እዩ። ስለዚ እቲ ነቲ ብዛዕባ ስድራ ቤት ተገዲሱ ዝጽሕፍ ከኣ ናይቲ ሕብረተሰብ ክብርታት፣ ናይታ ስድራ ቤት ክብርታት ተሓልዩ፣ ናይቲ ሕብረተሰብ ክብርታት ተሓልዮም ኣሎ ማለት እዩ። ብልክዕ ብኡ መሰረት ክኸይድ እዩ ዝግብኦ። ጽቡቕ። መብዛሕትኡ እዋን እዚ ባህላዊ ዝርገት ዝበሃል ካብ ምስግጋር፣ ብፍላይ ከኣ እዚ ዓለም ኣብ ዝሓብረሉ ዘሎ እዋን፣ ባህላዊ ዝርገት ዘሳስዩ ጸሓፍቲ ይረኣዩ እሞ፣ ንሕብረተሰባት ከም ዝጎድእዎ እዩ ዝጥቀስ። ኮይኑ ግን፣ ቆልዓ ከመይ ጌርና ኢና ከ ነማሕብሮ? ኦኬ፣ ሕጂ ከመይ ኢልና ነማሕብሮ ንባል፣ እታ ምምሕባር እንታይ ማለት እያ? ሕጂ ምምሕባር፣ ሓደ ብኣካልን ብኣእምሮን ናብ ካልእ ኣካል ጽግዕተኛ ዝኾነ ህፃን ወይ ቆልዓ ናብ ሕብረተሰብ ብናቱ ክእለትን ብቕዓትን ወይ ከዓ ብዛዕባ ገዛእ ነብሱ ዘለዎ ግንዛበን ሃኒፅካ ኣብቲ ሕብረተሰብ ክትእትዎ ከለኻ ማለት እዩ። ንሕብረተሰብ ክተምስሎ ከለኻ ማለት እዩ። ከምቲ ቀዲምና ዝበልናዮ ቆልዓ ኣእምሮኡ ጻዕዳ ነገር እዩ፣ ወላ ሓንቲ ዘይተጻሕፎ እዩ። ስለዚ ሕብረተሰብ ኣብቲ ኣእምሮ እቲ ቆልዓ እዩ ዝጽሕፍ። እዚ ክትገብር ኣለካ፣ እዚ ክትገብር የብልካን። ነፍሲ ወከፍ ደራሲ እወ፣ ነውርታትን እናፈለጠ እዩ ዝኸይድ ዘሎ። ስለዚ እቲ ቆልዓ ኣብ ሕብረተሰብ ዝሕወሰሉ፣ ንሕብረተሰብ ዝመስለሉ፣ ኣብ ውሽጢ ሕብረተሰብ ንየማን ዝሰምረሉ መገዲ እዩ እቲ ምምሕባር ንብሎ ዘለና። ስለዚ ንሕብረተሰቡ ክመስል ኣለዎ። ምምሕባር ካበይ ይብገስ? ካብ ስድራ ቤት ይብገስ። ሕጂ ቀዳማዊ ምሕባረ ዝበሃል ኣሎ፣ ካልኣዊ ምሕባረ ዝበሃል ኣሎ። እቲ ቀዳማዊ ምሕባረ ኣብ ውሽጢ ስድራ ቤት፣ ኣብታ ስድራ ቤት፣ ካብታ ህፃን ኣእምሮኡ ክሰርሕ ጀሚሩ ዝንቀሳቐሰላ ዝለብሶ ነገር እዩ። ስለዚ እታ ስድራ ቤት ከዓ ነቲ ሕብረተሰብ ስለ ትመስል፣ ክብርታት ሕብረተሰብ እያ ነቲ ቆልዓ ክትምህሮ ትጸንሕ። ኣብ ውሽጢ ሕብረተሰብ ሽዑ፣ ካብ ውሽጢ ስድራ ቤት ውፅእ ክብል ከሎ ሽዑ ምስቲ ኣከባቢኡ፣ ማሕበራዊ ኣከባቢኡ እናተላለየ ይኸይድ ማለት እዩ። ካብ ናይ ገዝኡ ኣተሓሳስባ፣ ናይ ገዝኡ እምነት ካልእ እምነት ከም ዘሎ፣ ካልእ ኣመለኻኽታ ከም ዘሎ እናተማሃረ ኸይድ ማለት እዩ። ካብ ገዛ ምስ ወፀ ሽዑ እቲ ካልኣይ ደረጃ ዝመፅእ ምሕባር ሕብረተሰብ ሓላፍነት ተሰኪሙ ንዓይ ምሰል ዝብለሉ መገዲ ከዓ እቲ ህፃን ይመፅእ ማለት እዩ። ስለዚ ተራ ስነ ፅሑፍ ኣብዚ እንታይ እዩ? ሓደ ደራሲ፣ ሓደ ጸሓፊ ወይ እውን ካብ ጽሕፈት ወፂእካ ብኻልእ ዝተፈላለየ ናይ ስነ ጥበብ መገድታት፣ ድራማ ክኸውን ይኽእል፣ ፊልም ክኸውን ይኽእል ወዘተ፣ ልክዕ እቲ ሕብረተሰብ ዝደልዮ ነገር እዩ ክገብር ዘለዎ። ምኽንያቱ እቲ ካልኣይ ደረጃ ምሕባር ዝበልና፣ ካልኣዊ ምሕባር ዝበሃል ዝበልና ሓደ ስነ ጽሑፍ ሓደ ኣካል ናቱ። ሓደ ኣካል እዩ። ምኽንያቱ ደገ ምስ ወፀ እቲ ሰብ ብመልክዕ መጽሓፍ ናይቲ ሕብረተሰብ ኣተሓሳስባ ኣብ ገዝኡ ትመፀላ ነቲ ቆልዓ። ሕጂ እንታይ እዩ ዘሎ ኣብዚ? ከምቲ ኣቐዲምና ዝበልናዮ ሰለስተ ኣካላት ስሉሳዊ ዝምድና እዩ ዘሎ ኣብቲ ስነ ጽሑፍ። ኣብቲ ስነ ጽሑፍ ዘሎ ክልተ ተዋሳእቲ፣ እቲ በዓል ቤትን እቲ ናይቲ በዓል ቤት ተግባራትን ሓሳባትን ዝዓርፈሉ ዘሎ፣ እቲ ዘንብብ ዘሎ ከዓ ማለት እዩ። እዚ ዘንብብ ዘሎ ሕጂ ብስምዒት፣ ብመንፈስ፣ በተሓሳስባ፣ ብገምሪ፣ በቲ ናቱ ርእየተ ዓለም ዝህነፀሉ መገዲ እዩ። እቲ ደራሲ ኣካል ናይቲ ሕብረተሰብ ኮይኑ ኣብ ምምሕባር ናይቲ ህፃን ተራ ይፃወት ኣሎ ማለት እዩ። እዚ ዝመስል እዚ ሕብረተሰብ ናትካ ርእየተ ዓለም ናይዚ ሕብረተሰብ ከዓ እዚ ክመስል ኣለዎ ኢሉ ዲፋይን ዝገብር ሓደ ኣካል ናይቶም ኣማሕበርቲ እዩ ማለት እዩ። ኣብ ውሽጢ እቲ ሕብረተሰብ እቲ ደራሲ። ስለዚ ደራሲ እዚ እንተ ደኣ ኮይኑ ልክዕ ክብርታት ናይቲ ሕብረተሰብ ዝሕሉ ክኸውን ኣሎ። ከተማሕብር ከለኻ እንታይ ኢኻ ትገብር? ባህሊ ኢኻ ትምህር። ባህሊ ኣሎ፣ ነቲ ባህሊ ዘቑሙ ከዓ ዓምዲ ኣለዉ። ሕጂ ባህሊ እንታይ ማለት እዩ? ናይ ሓደ ሕብረተሰብ ፍኖተ ህይወት እዩ። ኣነ ንስኻ ኩሉ ሕብረተሰብ ኤርትራ ዝኸደሉ መገዲ ኣሎ። እዚ ፍኖት እዚ ካልእ ሕብረተሰብ ከይከደሉ ይኽእል እዩ። ስለዚ እቲ ስነ ጥበብ፣ ኣብ ስነ ጥበብ ዝነጥፍ ሰብ ነቲ ባህሊ እዩ፣ ብዛዕባ ባህሊ እዩ ዝዛረብ። ኣብ ውሽጢ ባህሊ ሕጂ ኣዕኑድ ኣለዉ ኢልና ናይ ባህሊ። እዚኦም እንታይ እዮም? ክብርታት ኣለዉ። እዚኦም ቅኑዕን ዘይቅኑዕን ክግበር ኣለዎን ዘይብሉን ዝነግሩኻ እዮም። ልምድታት ኣለዉ። ተራታትን ደረጃታትን ኣለዉ። ቋንቋ ኣሎ፣ ትእምርትታት ኣለዉ፣ ምልክታት ኣለዉ። እዚኦም ተደሚሮም እዮም ንሓደ ሕብረተሰብ፣ ንሓደ ባህሊ ዘቑምዎ ማለት እዩ። ቋንቋ እንተዘየሉ ባህሊ የለን። ተራን ደረጃታትን እንተዘየሉ ባህሊ የለን። ተራን ደረጃን ክንብል ከለና እንታይ ማለት እዩ? ኣደ ተራ እዩ፣ ኣቦ ተራ እዩ፣ መምህር ተራ እዩ፣ ሓኪም ተራ እዩ፣ ጋዜጠኛ ተራ እዩ። ሕጂ እዚኦም ተራታት እዚኦም እንተዘየልዮም ኮይኖም ስነ ጽሑፍ ክህሉ ይክእል እዩ። ምክንያቱ እቲ ጸሓፋይ ብተራታት ገይሩ ይጽሕፍ። መምህር ኢሉ ብዛዕባ መምህርን ኣብ ተምሃራይን ክጽሕፍ ከሎ መምህርን ተምሃራይን ክህልዎም ዘለዎ ዝምድና እንታይ ዓይነት ዝምድና እዩ? ኣብዚ ተመርኪሱ እዩ ዝሃንጽ እቲ ጸሓፊ። ስለዚ እዞም ተራታት እዚኦም እንተዘየልዮም ኮይኖም ባህሊ የለን። ደረጃታት ኣሎ። ደረጃታት ማለት ከኣ ሓደ ሰብ ኣብ እንታይ እዩ ቦትኡ ኣብቲ ውሽጢ ሕብረተሰብ? ሸኽ ትብል፣ ካህን ትብል፣ ኣደ ትብል፣ ኣቦ ትብል። ኣደ ኣብ ውሽጢ ኣብቲ ገዛ ኣመሓዳሪ ናይቲ ገዛ ትኸውን ትኽእል። ኣቦ መራሒ ክኸውን ይኽእል። ስለዚ እዚኦም ደረጃታት ከ ኣለዉ። ክትዛረብ ከለኻ እውን ክጽሕፍ ከሎ ሰብ እዞም ደረጃታት እዚኦም ኣብ ግምት እትዩ ሓደ ዝለዓለ ደረጃ ብጽፍሒ ንበሎ ብኻልእ ምስቲ ዝተሓት ዘሎ እንታይ ዓይነት ተዋስኦ እንታይ ዓይነት ምብህሃል ይገብሩ ወሳኒ ማለት እዩ። ስለዚ ክተማሕብር ከለኻ እዚኦም ነገራት እዚኦም ኣብ ግምት ኣትዮም ተራ ናይቲ ኣብ ስነ ጥበብ ዝነጥፍ ዘሎ ሰብ ብመጽሓፍ መልክዕ ክኸውን ይኽእል እዩ፣ ብድራማ መልክዕ ክኸውን ይኽእል እዩ። ብኩሉ ነቲ ሕብረተሰብ ኣብቲ ህፃን ከስርጾ ዝደሊ ሓሳባት ከም ወኪል ሕብረተሰብ ኮይኑ እጃሙ ዘበርክት እዩ እቲ ደራሲ ማለት እዩ። ስለዚ ኣካል ናይቲ ካልኣይ ደረጃ ዝበልናዮ ምምሕባር እዩ። ሓደ ኣብ ስነ ጥበብ ዝነጥፍ ሰብ እቲ ተማሕቢሩ ንብሎ ህፃን ከዓ ነቲ ሕብረተሰብ መሲሉ ማለት እዩ። እንተ ደኣ እቲ ደራሲ ነቲ ሕብረተሰብን ክብርታቱን ዘይሕሉ ኮይኑ ክንቀፍ እኽእል እዩ። ግን ድምር ናይ ብዙሓት ደረስቲ፣ ጸሓፍቲ ሕብረተሰብን ክብርታቱን ዘየኽብሩ፣ ሕብረተሰብን ክብርታትን ዘይሕልዉ ህፃናት ክፈጥር ይኽእል። ስለዚ ምምዝባዕ ኣብቲ መዋቕር ናይቲ ሕብረተሰብን ይፈጥር ማለት እዩ። ስለዚ ቀሊል ኣይኮነን ተራ ናይ ሓደ ስነ ጥበበኛ ኣብ ከምዚ ምምሃር። እስከ ምናልባት ሕጂ ካብዘን ኣቐዲም ኣቢልካ ዝጠቐስከን እቲ ክብርታት በሎ ልምድታት ወይ ድማ እቲ ያታ ተራ ኸዓ ዝጠቐስካዮ ደረጃታቱ ከመይ ክኸውን ኣለዎ? ልዕሊ ኩሉ ግን ምስኡ ተኣሳሲሩ ዝኸይድ እዚ ኣድማሳውነት ናይ ቋንቋ እዩ። ኣድማሳውነት ናይ ቋንቋ ኸ ከመይ ኢና ንርድኦ? ከመይ ከ ክኸውን ይግባእ? ኣው ሕጂ እቲ ኣድማሳውነት ክልተ መገዲ ኣብቲ ስነ ጥቡብ ማለት እዩ። ሓደ ኣድማሳዊ ክንብል ከለና ኤናይ እቲ ኣድማስ ናትካ? ንሓደ ህፃን ናቱ ኣድማስ እንታይ እዩ? መጀመርታ ኣድማስ ናቱ እታ ስድራ ቤት እያ። ደሓር ውፅእ ኢሉ ከባቢ፣ ካብ ውፅእ ኢሉ ሓደ ስፍሕ ዝበለ ካብ ቦታ ድሕሪኡ ሃገር፣ ካብ ሃገር እቲ ዞባዊ ሃገራት፣ ዓለም። እዚ እቲ ከከም ደረጃ ኣሎ። ከከም ደረጃ። እቲ ኣድማስ ዝበሃል ሰብ ደረጃ ኣሎ ማለት እዩ። ስለዚ እቲ ንስኻ ትፅሕፎ ዘለኻ ነገር ከም ፀሓፋይ እቲ ትፅሕፎ ኣድማሳውነት ክሕሉ ኣለዎ። ኣብቲ ዝበሃል ዘሎ ነገር ሲ ብዝተኻእለ መጠን ማለት እዩ። እቲ ኣብዚ ትብሎ ዘለኻ ኣብ ካልእ ሕብረተሰብ ክቃዶ ክኽእል ኣለዎ። እንተ ደኣ ንስኻ ደራሲ ኢኻ ሕጂ ደራሲ ኮይንካ ብትግርኛ ትፅሕፍ ኣለኻ። ብትግርኛ እናፀሓፍካ ከለኻ ግን ካልእ ነዚ ሕብረተሰብ እዚ ማዕሪኻ ዝውንንዎ ኣብ ባህልን ክብርናቱን ምሳኻ ዝማቐሉ ዘበርክቱ እጃም ዘለዎም ካልእ ሕብረተሰባት ኣለዉ ማለት እዮም። ስለዚ ንስኻ ትብሎ ዘለኻ ትፅሕፎ ዘለኻ በቲ ንስኻ ፅብብ ዝበለ ኣድማስ ርኢኻ እንተ ደኣ ፅሒፍካዮ ነቶም ካልእ ኣብ ግምት ትእትዎም የለኻን እዩ። ስለዚ ንስኻ ፅቡቕ ዝበልካዮ ነቶም ካልእ ፅቡቕ ከይከውን ይኽእል እዩ። ስለዚ እቲ ኣብ ስነ ጥበብ ዝነጥፍ ሰብ ኣድማሳዊ ርእየተ ዓለም ክህልዎ መሰረታዊ ነገር እዩ። ኣብዚኣ ዝብላ ዘሎ ከም ኣብ ሓንቲ ውሱን ቋንቋ ኣብ ካልእ ምስ ከደት ስጥመት ክተምጽእ ትክእል ኣላ። እንተ ደኣ ኣብ ካልእ ጸገማት ትፈጥር ኮይና፣ እዚ መሰረታዊ ሽግር ማለት እዩ። ምክንያቱ ምሕባራ ክንብል ከለና ሕጂ ኤርትራዊ ሕብረተሰብ ኢና ንብል ንሕና ሕጂ። ሕብረተሰብ ክንብል ከለና ኤርትራዊ ሕብረተሰብ ኢና ንብል ዘለና። ኤርትራዊ ሕብረተሰብ ትሽዓተ ብሄራት ዘለዎ፣ ትሽዓተ ቋንቋታት ዝዛረቡ ዘለዎ፣ ኣብ ዝተፈላለየ ጂኦግራፋዊ ቦታታት ዝርከቡ ኣህዛብ እዮም። ስለዚ ሓደ ጸሓፊ ኣነ በቃ እዚ ሓሳብ እዚ መጺእኒ ኣሎ፣ ነዚ ናተይ እምነት፣ ነዚ ናተይ ኣተሓሳስባ ዝገልጽ እዩ ኢሉ ጽሒፉ ከውጽእ ብሞራል ቅኑዕ ኣይኮነን። ነቲ ካልእ ከኣ ክሕልዎ ኣለዎ ማለት እዩ። እንተዘይሓልይዎ ከኣ ቅኑዕነት ናይቲ ጽሑፍ እውን ቀጻልነት ኣይህልዎን እዩ። እዚ እወ፣ ምናልባት ሕጂ ምስቲ ባህልና እውን እንተ ደኣ ምልስ ኢልካ ርኢኻ፣ ሕብረተሰብ ኤርትራ ብምጽዋርን ብምክብባርን እዩ ዝኸይድ እንተ ደኣ ኢልናስ ነዚ እዩ ዝገልጽ። ስለዚ ብጥቕልል ዝበለ መገዲሲ ሓደ ደራሲ ናብ ጽሑፍ ዓለም ብዝተፈላለየ ጨናፍር ክዋሳእ እንተ ደኣ ኮይኑ ዓቢ መጽናዕትን ርድኢትን ክህልዎ ይግባእ ኢና ንብል ዘለና። ብዙሕ እዋን ከም ሕቶ ዝቐርብ ግን ኣብ ደረስቲ ብብዝሒ ዝንጸባረቕ ኣብ ኣካለ ጉዱኣት ቆልዑ ወይ ናይ ኣካላዊ ጸገም ንዘለዎም ኣብ ኣቀራርብኦም ኣሎ። ሕጂ እዚ ብዙሕ እዋን ንተምሳጥ ንምፍጣር ይኹን ኣቓልቦ ንምስሓብ ይኹን ብኡ ንምቕራብ ተባሂሉ ዝንብዕ ዝበለ ኣቀራርባ ይቐርብ እዩ እሞ፣ ኣብ ሃየስቲ ዝቐርብ መብዛሕትኡ እዋን እዩ። ናይዚ ብኸመይ እዩ ክጥምቶ ዝግባእ ትብሉ እቶም ናይ ስነ ሕብረተሰብ ከ? ሕጂ በቲ ስነ ሕብረተሰባዊ መገዲ ስንኩል እንታይ ማለት እዩ? ስንክልና ወይ ሓደ እንታይ ማለት እዩ? ሓደ ሰብ ብዙሓት ሰባት ክገብርዎ ዝኽእሉ ነገር ክገብር እንተዘይክኢሉ ስንክልና ኣለዎ። እዚ እቲ ኣወንታዊ መግለጺ እዩ። እቲ እወንታዊ መግለጺ ናይ ስንክልና ብዓይኒ ስነ ሕብረተሰብ እዩ። እዚ እንታይ እቲ እወንታዊ ንብሎ ዘለና? ንኣብነት ኮምፒተር ክጽሕፍ ዘይክእል ሰብ ኣብታ ናይ ኮምፒተር ስንክልና ኣላቶ፣ እታ መጽሓፍ ማለት እዩ። እወ። ሓደ ሰብ እግሩ እንተ ደኣ ተሃሪሙ ኣሎ ኮይኑ ከምቲ ካልእ ሰብ ክዘልል ክጎይ ስለ ዘይክእል ስንክልና ኣላቶ። ሓደ ሰብ ሓጺር ስለ ዝኾነ ኣብ ብርኽ ዝበለት ቦታ ኣብ ሓደ ከብሒ ዘላ ንብረት ከውርድ ተዘይክኢሉ ኣብዚኣ ስንክልና ኣላቶ። ሓደ ሰብ ነዊሕ ኮይኑ ክድቅሰሉ ዝኽእል ኣብ ሆቴል ከይዱ ዓራት ተኣስእን ኮይኑ ስንክልና ኣለዎ። እዚ ስንክልና ብዙሓት ሰባት ክገብርዎ ዝኽእሉ ክትገብሮ ዘይምኽኣል እዩ ስንክልና። መጀመርታ እዚ እንተ ደኣ ኮይኑ ስንክልና ኩሉ ሰብ ስንክልና ኣለዎ ማለት እዩ። ኩሉ ሰብ ስንክልና በዚ ኹን በቲ እንተ ደኣ ሃልይዎ ኮይኑ ከዓ ብዛዕባ ስንክልና ኣሉታዊ ርድኢት ክህልወና ኣይግባእን እዩ። እዚ እቲ መሰረታዊ ነገር እዩ ማለት እዩ። ግን ትሪኢ ካብቲ ብፍላይ ኣብ ድራማታት ስንኩላን ከም መጸበቒ እቲ ስራሓቶም ይጥቀሙሎም ማለት እዩ። ከምኡ ክትገብር ከለኻ ግን ኣብ ውሽጢ እቲ ሕብረተሰብ ዘለዉ ስንኩላን ከ እንታይ መልእኽቲ ተሕልፍ ኣለኻ? ንስኻ ንዓኻ ረብሓ ክህልዎ ይኽእል እዩ። ብገንዘባዊ መገዲ ረብሓ ክህልዎ ይኽእል እዩ። ንሰባት ከዓ በቲ ስንኩል ጌርካ መዘናግዒ ኩነት ስለ ዝፈጠርካ ጽቡቕ ክመስለካ ይኽእል እዩ። ግን እዚ ኣዝዩ ተነቃፊ ጉዳይ እዩ። ብጣዕሚ ብዕቱብ ክተሓዝ ዝግብኦ ነገር እዩ ማለት እዩ። ንኣብነት ሓደ ሰብ ድንኪ ስለ ዝኾነ ነታ ድንክነቱ ከም መጸበቒ ኩሉ ነገራትካ ትጥቀመሉ እንተ ደኣ ኮይንካ መሰረታዊ ሽግር ናይ ኣተሓሳስባ ኣለካ ከም ስነ ጥበባዊ ማለት እዩ። ብኣምሳያኡ ኣርኣያ ናይቶም ካልኦት ስንኩላን ዝኸውን ሰብ ገጸ ባህሪ ክትፈጥር እቲ ዝበለጸ እዩ። ምናልባሽ በቲ ዓይኒ ስነ ጽሑፍ እንታይ ይገልጽዎ ካልእ ክኸውን ይኽእል እዩ። ኣነ ሕጂ በቲ ስነ ሕብረተሰባዊ መገዲ ብሞራል ዓይኒ ኢኻ ክትሪኦ ዝግባእካ ማለት እዩ። ስለዚ ስንኩል ስለ ዝኾነ፣ ስንክልና ስለ ዘለዎ፣ ጸገማት ስለ ዘለዎ፣ ነቲ ጸገማቱ መመላእታን መጸባበቕን ናይቲ ስነ ጥበባዊ ስራሕትካ ትገብሮ ተልያ ኮይንካ መሰረታዊ ሽግር ናይ ኣተሓሳስባ ኣሎ ኣብቲ ስነ ጥበባዊ ማለት እዩ። ሕጂ ሓደ ስነ ሕብረተሰብ፣ ሓደ ስነ ጥበባዊ ከማልኦም ዝግብኦም ነገራት ኣለዉ። እንታይ እዩ ትም ኢልካ ዲኻ ስነ ጥበባዊ ትኸውን? ብዓቕሚ ኩሉ ሰብ ስነ ጥበባዊ ክኸውን ይኽእል እዩ። ባይታ ተፈጢሩ ብዙሕ፣ ግን ኩሉ ከዓ ሓደ ኣይኮነን እዩ። ንኣብነት ሓደ ሰብ ዘማሪ ክኸውን፣ ደራፊ ክኸውን ናይ ጎረሮ ተውህቦ ክህልዎ ኣለዎ። ስለዚ ተውህቦ መሰረታዊ ነገር እዩ ማለት እዩ። ስለዚ ተውህቦ ዘይብሉ ሰብ ኣብ ስነ ጥበብ፣ እዚ እቲ ኣፍ ደገ እዩ። ኣብ ስነ ጥበብ ክትኣቱ ተውህቦ ኣፍ ደገ እዩ። ካልእ ምስኡ ዝኸይድ ተምሳጥ ኣሎ። ወዲ ሰብሲ ብውሽጡ ኣብቲ ስነ ጥበብ ዝድርኾ ነገራት ኣብኡ ክህሉ ይኽእል ኣሎ። ስለዚ እዚኦም ከየማላእካ ትኣቱ ተሊኻ ኮይንካ መሰረታዊ ሽግር እውን ድሓር ክህልወካ እዩ ማለት እዩ። ካልእ እቲ ማዕረ ማዕረ እዚ ዝኸይድ ኣብቲ ስነ ጥበብ ነዞም ኩሎም ነገራት ክንዛረበሎም ዝጸናሕና እንተ ደኣ ክሕልዎም ዝኽእል ኮይኑ እቲ ብዛዕባ እቲ ሕብረተሰብ ብዝግባእ ዝፈልጥ ክኾን ኣሎ። ብዛዕባ ሕብረተሰቡ ዘይፈልጥ እንተ ደኣ ኮይኑ ብደቂቕ ባህልን ያታን ክብርታትን እቶም ሕብረተሰባት ብምሉኦም ሕብረተሰብ ማለትና ሕጂ ሕብረተሰብ ኤርትራ እዩ ማለት እዩ። እዚ ዝፈልጥ እንተኾይኑ ሓደ ኣብ ስነ ጥበብ ዘሎ ሰብ ንሓደ ኣብ ቃራ ዘሎ ቆልዓ ምስ ኣብ ዳህላክ ዘሎ ቆልዓ ብመጽሓፉ ገይሩ ከፋቕሮም፣ ከተዓርቆም፣ ከስሕቆም፣ ክናፋፈቑ ክገብሮም ይኽእል እዩ። ስለዚ ሓደ ሰብ ኣብ ዳህላክ ውሽጢ ካብ ባሕሪ ከይወፀ ዝዓቢ ዘሎ ቆልዓ ሓደ መዓልቲ ንስመራ ወፂኡ ክርእያ ክናፍቓ ዘይፈልጣ ከሎ ከም ዝናፍቓ ክገብሮ ይኽእል እዩ። ኣብ ኣስመራ ንዘሎ ቆልዓ ከዓ ዳህላክ ከይዱ ነቲ ሕብረተሰብ ኣብኡ ዘሎ ከም ዝናፍቖ ክገብሮ ይኽእል እዩ። እዚ ክገብር ተኾይኑ ግን ሕብረተሰቡ ብዝግባእ ክፈልጥ ክኽእል ኣለዎ። ሕጂ መሰረታዊ ሽግር ኣብ ገለገለ እዚታት ይንፀባረቕ እዩ። ካልኣይ እንታይ እዩ? እቲ ሰብ ብትግርኛ ደርስ ተልዩ ኮይኑ ኣብ ኣእምርኡ ትግርኛ ጥራሕ ክህሉ የብሉን። እዚ ሕብረተሰብ እዚ ናይ ብዙሓት ብሄራት ሕብረተሰብ እዩ። ስለዚ ንኩሎም ኣብ ስነ ጥበብ ኢንፋክት ውሑዳት እዮም፣ ትሽዓተ ብሄራት እዮም። ነዘን ትሽዓተ ብሄራት ግን ክብርታተን፣ ኣተሓሳስበአን፣ ያትአን፣ ኣመጋግበአን፣ ኣካይደአን፣ ኣተሓሳስበአን ኣብ ህፃናት እንታይ ዓይነት ናይ ምዕበያ ኣገባብ ኣሎ? ኣብ ብሄረ ትግርኛ ዝዓቢ ቆልዓን ኣብ ብሄረ ትግረን ፍልይ ኣሎ። ኣብ ብሄረ ትግረ ካብታ እግሪ ዝተኸለላ ናይ ዓበይቲ ሮል እዩ ተራ ይትሕዝ። ኣብ ኣኼባ እከብ፣ ኣብ ጉዳያት ትሰምዕ፣ ሕጂ እዚ ካብቲ ትግርኛ ከዓኒ ካብቲ ዓበይቲ ዝእከብዎ ኣኼባ ከይሳተፍ ዝዓቢ ፍልይ ኣሎ። ስለዚ ኣብ ርእሰ ተኣማንነት ኣብ ትግርኛ ዝዓቢ ቆልዓን ኣብ ትግረ ዝዓቢ ቆልዓን እንታይ ፍልይ እዩ? ኣብ ዓፋር ዝዓቢ ቆልዓን ኣብ ብዳዌ ዝዓቢ ቆልዓን እንታይ ፍልይ እዩ? ስለዚ ሕብረተሰብካ ምፍላጥ ማለት ቀሊል ዝኾነ ስራሓት ማለት ከይደኸምካ ስራሓት ክሰርሕ ማለት እዩ። ስለዚ እዚ ክፈልጥ ኣሎ፣ ከም ዝቐደምካዮ እቲ ኣድማሳውነት ዝሕሉ ክኸውን ኣሎ እቲ ስነ ጥበብ። ምስኡ ዝኸይድ ከዓ ክብርታት ስነ ምግባር ስነ ፅሑፍ እውን ከማልእ ኣሎ። እዚ በቲ ስነ ሕብረተሰባዊ መገዲ ስነ ፅሑፍ ስለ ዝኾነ ጥራሕ ደኣ እምበር ንናይ ውልቃዊ ዝንኡ ከምዚ ኣብ ስንኩላን ንዛረብ ፃሕና ወይ ከዓ ንዝና ካልኦት ሰባት ካልኦት ጉጅለታት ኢሉ እውን ክሰርሕ ኣይግብኦን። ስለዚ እቲ ስነ ሕብረተሰብ ዝፀቕጠሉ እዚኦም ክብርታት እዚኦም ዘማልእ ክኸውን እቲ ስነ ፅሑፍ ዝነጥፍ ሰብ ኣገዳሲ ነገር እዩ። ኣብ ስነ ፅሑፍ ብፍላይ ከዓ ኣብ ቋንቋ ትዝረብ ኣርእስቲ ኣላ። ቋንቋ ትግረ እቲ ዝያዳ ቀረባ ናብ ግእዝ እዩ ይበሃል እሞ፣ እስከ ኣሕፅር ኣቢልና እንታይ እዩ እቲ ሓቅነቱ? እወ፣ ኣብ ቋንቋ ሕጂ ብፍላይ ኣብ ናይ ግእዝ መፂና እንተ ክንዛረብ ኮይና፣ ሓደ መሰረታዊ ጌጋ ረዲእት ኣሎ። ግእዝ ናይ ሃይማኖት ቋንቋ እዩ ዝብል ማለት እዩ። ቅድሚ ሃይማኖት ክርስትና ምምፅኡ ግእዝ ነይሩ እዩ። እቶም ግእዝ ዝዛረቡ ሰባት ሃይማኖት ክርስትና ምስ ተቐበሉ ከዓ ግእዝ ናይቲ ሃይማኖት ከም ቋንቋ ነቲ ሃይማኖት ክጥቀምሉ ጀሚሮም ማለት እዮም። ስለዚ ናትና እዩ ዝብል ስምዒታት ኣብ ገለገለ ትርኢኻ። እንተ ደኣ ናይ ሃይማኖት ቋንቋ ኮይኑ ግእዝ ናይ ክርስትያን ጥራሕ እዩ። ግን እቲ ሓቂ ከምኡ ኣይኮነን። እስልምና እምነት ዝኽተሉ ትግረ ዝዛረቡ ኣለዉ። እንተ ደኣ ግእዝ ናይ ሃይማኖት ቋንቋ ኮይኑ እዚ ቋንቋ እዚ ንኦም ኣይምልከቶም እዩ፣ ኣብ ምስልምና ስለ ዘሎ ማለት እዩ። ግን ብተግባር ቋንቋኦም እዩ። ልዕሊ ማንም ሰብ ኣብዚ ሕብረተሰብ ናይ ኤርትራ ማለት ክልተ ቋንቋታት ኣለዋና ምስ ግእዝ ዝዛመዳ፣ ትግርኛን ትግረን እየን ማለት እየን። ስለዚ ካብ ትግርኛን ካብ ትግረን ከዓ ንግእዝ ዝቐረበ ትግረ ማለት እዩ። ሓደ ትግረ ዝሰምዕ ሰብ ግእዝ ክርዳእ ብዙሕ ሽግር የብሉን፣ ካብ ልዕሊ እቲ ትግርኛ ማለት እዩ። ሓደ ግእዝ ጽቡቕ ገይሩ ዝፈልጥ ከዓኒ ትግረ ንዛረቡ ዘለዉ ሰባት ክርድኦም ሽግር ዝበሃል የብሉን እዩ። ስለዚ ኣብ ባይታ ስለ ዘይወረደ፣ ኣብ ጽሑፍ ጥራሕ ስለ ዘሎ እቲ ቋንቋ ግእዝ ዘይኮይኑ፣ ምስ ትግረ ብጣዕሚ ዝቐረበ ቋንቋ እዩ ግእዝ። ስለዚ ከም ኣካል ናይ ዘቐዲምና እውን ሓደ ስነ ጥበባዊ ከማልኦ ዝግብኦ እንታይ እዩ? ኣብ ውሽጢ ሕብረተሰብ ዘለዉ ቋንቋታት ከዓ ክመልኽ ክኽእል ኣለዎ። ንኣብነት ሓደ ናይ ኣብ ትግረ ዝነጥፍ፣ ትግረ ዝዛረብ፣ ኣብ ስነ ጥበብ ዝነጥፍ ሰብ ግእዝ እንተ ደኣ ዝፈልጥ ኮይኑ እንታይ እዩ ኣብ ቋንቋ ይሽገር። ሓንሳብ ሓንሳብ ሓሳብ መፂእዎ ኣብቲ ቋንቋኡ ግን ኣብቲ ቋንቋ ኣዲኡ ክገልፆ ዘይክእል ነገር ናብ ግእዝ ተመሊሱ ነቲ ቋንቋ ክፈጥረሉ ይኽእል ማለት እዩ። ኣብ ትግርኛ ከዓ ልክዕ ከምኡ እዩ። ስለዚ ግእዝ ናይ መን እዩ እንተ ደኣ ኢልና ብደረጃ እንተሰሪዕና ማለት እዩ። ቅድም ናይ ትግረ፣ ድሕሪ ትግረ ናይ ትግርኛ እዩ ማለት እዩ። ምናልባሽ ድሕሪኡ ናይ ካልእ ቋንቋ ኣምሓርኛ ክበሃል ይኽእል ይኸውን። ኣብ ውሽጢ ሕብረተሰብ ኤርትራ ግን ግእዝ ዝያዳ ንትግረ ምልከቶም ማለት እዩ። ስለዚ እቲ ዘሎ ተሓስበ ኣሊና ግእዝ ሰብ ብፍላይ ኣብ ስነ ጥበብ ዝነጥፍ ብዝግባእ ክመሃሮ፣ ካብኡ ሓሳባት ክወስድ። ሓደ እንታይ ኣለዎ ጽቡቕ ናይ ግእዝ ጥንታዊ ቋንቋ እዩ። ጥንታዊ ቋንቋ ብምዃኑ ከዓኒ ኣብቲ ጥንታዊ ዘመን ዝነበረ ኣተሓሳስባታት ኣብ መጽሓፍ ኣቐሚጥዎም ኣሎ። ብስነ ከዋኽብቲ ዲኻ በሎ፣ ብእፀዋት ናይ ኣግራብ ዲኻ ክትገልጾ፣ ብፍልስፍና ድዩ ክትገልጾ ኣሎ ማለት እዩ። እቲ ንኡ ዝገልጽ መጽሓፍቲ እውን ኣሎ። ስለዚ ሓደ ኣብ ስነ ጽሑፍ ዝነጥፍ ሰብ ቅድሚ 1000 ዓመት ዝነበረ ሕብረተሰብ ኤርትራ ኣንጸባሪቑ ሓደ ነገር ክሰርሕ ተደልዩ፣ ቅድሚ 1000 ዝነበረ ሕብረተሰብ ኤርትራ ኣብ ቋንቋ ግእዝ ጥራሕ እዩ ክረኽቦ ዝኽእል። ስለዚ ቋንቋ ግእዝ ኣንቢቡ ክርዳእ ክእል ኣሎ። እሞ ኸዓ ሓደ ትግረ ዝዛረብ ሰብ ብቐሊሉ ንቋንቋ ግእዝ ክርዳእ ዝኽእል፣ ግዜ ከይወሰደ ክበጽሖ ዝኽእል እንተ ደኣ ኮይኑ፣ ኣብዚ እቶም ስነ ጥበባውያን ኣብዚ ቋንቋ እዚ ኣተኲሮም ክሰርሑ ጽቡቕ እዩ። እቲ ኣመላኽታ ዝበልኩ ኸዓ ናይ ሃይማኖታዊ ቋንቋ ጥራሕ እዩ ዘይምልከተና ኢልካ፣ ወይ ከዓኒ ናህና ጥራሕ እዩ ንክርቶ ይምልከቶን ዝብል ኣተሓሳስባታት ከዓኒ መሰረቱ ክውገድ ዝግብኦ እዩ። ሕራይ፣ የቐንየልና ቀሺ ዮቤድ። ካልእ ግዜ ተራኺብና ብዝሰፍሐ ክንዛረብ፣ ክነዕምቖ ነዚ ርእስቲ ተስፋ ገብር። ስለቲ ምቕሉልን ሰፊሕን ሓበሬታኻ ግን ብስም ተኸታተልቲ መስግነካ። ኣነ እውን ብልቢ የመስግነኩም። ኣኔልና። ኣኔልና። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ክንዛዘም ኢና። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።